ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። ከምኡውን ብዛዕባ ጀነራላት ትግራይ ዝተባህለ እኒኤ። ጀነራል ምግበይ ተላልፈው እንዲሰጡት ብልጽግና ጠየቀ። ሐምሌ 15። የአብይ አገዛዝ የህወሓት ጀነራሎች ተላልፈው እንዲሰጡኝ ሲል መጠየቁ ተሰማ። የፌዴራል መንግስቱ የትግራይ ጀነራሎች ተላልፈው ይሰጡኝ ሲል በትናንትናው ዕለት ከምኡ እውን ንዓኹም ከዝናንዩን ከህድሱን ዝኽእሉ ቪድዮታት ተዘጋጅዮም እኒአው። ኣብዚኣ እኒኤ እስኪ ሓደ ሰሚዕናዮ ንመለስ። እንዱ በለስ ትግራይ። እንታይ በለስ? ኣብ ትግራይ በለስ ኣሎ ድዩ? ወዲ ፋራ፣ ወዲ ሓሸራ። ኣብ ትግራይ በለስ ኣሎ ድዩ? ኣታ ከመይ ዲኻ ዓይነት ቁስሊ ኢኻ? ኣብ ትግራይ ብጀካ እምኒ እንታይ ኣሎ ድዩ? ወይ፣ ወይ፣ እንታይ ማይልኩም? ኣቲ ዝደለኻ ይህበካ እየ፣ ጠይቐኒ ኢሉ። ኣቲ ተመስገን፣ ኣቲ ተመስገን። እሺ፣ እዚኦም እውን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። What's happening? What's happening? ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪዲዮ ብለህ ለቀቅ። ማይ ግልጋሎት። እሺ። ንዓማ ዝወደይ። ኦ፣ ፋዘር። እንካማ ናማይ ከፊልካ ንዓ። ባይ፣ ከፍሊ ኣነስ። እንታይ ይኹንካ? ክድውለሎም እያ። ዋ። ይሕሽልካ? ሄሎ። ሄሎ። ማይ ግልጋሎት ድዩ? ወ፣ ማይ ግልጋሎት ኢና። ንዕማ ቆጻሪትኩም ውሰዱ። እንታይ ይኹንካ? ዋ። ካብ ትሰድዎ እኮ ኢሉ ትወስድዎ በዚሑ። ባይዘወይ፣ ናይ መቐለ ማይ መዓዝ ከም ዝሓልፈላ ንባዕለይ ጥያቄ እዩ። ናይ መቐለሲ መዓዝ እዩ ብማይ ክሓልፈላ? ብእውነት ኣነ በቃ ከም መቐለ ኣኻል ኢለ ነይረ እየ እሞ ከም መቐለ ግን የለን። በቃ እዚ መዓልቲ ትመጽእ ኢልካ ሰይትገብር በቃ። ድንገት እያ ዱብ ትብለካ። ኣብ ክልተ ወርሒ ክኾን ይኽእል፣ ኣብ ሓደ ወርሒ ክኾን ይኽእል። ናይ መቐለ ማይ ይፍለ፣ ይፍለ እዩ ብእውነት። እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። የዘንድሮ ፍቀላ። እሺ። አባ፣ አባ፣ ስለ እግዚአብሔር፣ ስለ ማርያም። እግዚአብሔር ይስጥልኝ። ባህል ነው እንዴ? እግዚአብሔር ይስጥልኝ። አንድ ዳቦ፣ አንድ ዳቦ። አባ። እግዚአብሔር ይስጥልኝ አልኩ። በል፣ በል። አባ፣ አባ። እስኪ ተወኝ በእናትህ። 12 seconds later. ሄሎ። ብስልክ ደዊሉሉ። ትፍለ ኢኻ ብእውነት፣ ብእውነት። ክብልዐለይ፣ ክብልዐለይ። ትፍለ። እስቲ ቤተሰብ እንዳቐጸልና ሓሳብኩም ለኮመንት እንዳቐመጥኩም። መዓረይ፣ ሎማዓንቲ ተሞሪዕኒ እባ። ዋ፣ ቢጊ፣ ተሞሪዕኒ። ሶሪ፣ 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 ስፋቴ። ጠሊፍካያ? ይሕይሽ ኢልካ ብሮ? እስቲ እንዳቐጸልና። እሺ፣ ካብ ዋርድያ ናብ ምኽትል። ማራ፣ ኣታ ማራ፣ ማራ። ኣሻይ ደዓ ኢኻ፣ ዋርድያ እንዲ ነርካ? ዋይ፣ ዋይ፣ ዋርድያ ደ ነይረ? ነቲ ህዝቢ ክሰርቆ ከሎ ኣንጨብጭብ፣ ኣንጨብጭብ፣ ኣንጨብጭብ ደብሎ ኣሎ። ብሱሩ ንስኻማ ክትዓበለካ ኢሎም ተለኣኺ ገይሮም። ብድሕሪኡ መይሶም ተለኣኺ እንዳሃለኹ ብሱሩ ነቲ ህዝቢ ነዚስ ቁርጽ፣ ዕጽድ፣ ጉምድ እንዳበልካ እዮም ሰርሕዎም። ብሱሩ ንስኻስ ምኽትል ክትኮን ኣለካ ኢሎማ። ምኽትል እኮ ገይሮም። እቲ ህዝቢ ደኣ ምንታይ ይመሓደር ኣሎ ማለት እዩ? ብተስፋ። ተስፋ። ይመሓደር ኣሎ። ተስፋ ከይጠልም። ጉደየ፣ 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 ባይዘ ጉደየ፣ ትግራይ ጉደየ፣ ዝገብርዎ ኣለዉ ከምዚኣ እያ። ከምዚኣ እያ። ኣንበሳ። ኣንበሳ። ያቅ። እንተ ልርእይዎ ሕዚ ኣብ ትግራይ ትግበረላ ስራሕ ማያቅ። እስቲ እንዳቐጸልና ቤተሰብ። ቡና ኸቢሩ። 10። ኣታ እንታይ ትገብር ኣለኻ? ቡና ከቢሩ እናበልኩስ ቡና ትጫወት ኣለኻ? ኣረ ማዘር፣ ኣነ ልባዕልኺ ኢለ እየ። እንታይ ንባዕልኺ? ኣኽል ተፍልጽ ፍልጽ ከብሎ እሞ ተበዝሐልኺ ኢለ ደኣ። ተበዝሐልኺ ኢለ። ዋ ዋ ዋ ዋ። ያው እኮ እዩ ብሮ፣ ለውጢ ዝፈጠር ተኣምር ኣይኮነን። ኣኽል ተገበርካዮ ምንም ገበርካዮ ምሕረት እስቲ የውርድ ኣብ ምባል ጥራሕ። እስቲ እንዳቐጸልና ቤተሰብ ሓሳብኩም ለኩም እንዳቐመጥኩም። እኔ በቃ ጂም መስራቴ ነው እንደዚህ በህይወት እንድቆም ያደረገኝ። ጂም ባልሰራ ኧረ ግደፍ። ሞቼ ነበር። እሺ። እንዴ፣ ምን ነው፣ ምን ሆንክ? ትናንት ማታ ሁለት ሌቦች ማታ 2 ሰዓት ላይ እኮ ነው ገብተው ሊዘርፉኝ። ነገርኩሽ፣ ጂም ባልሰራ ዛሬ ሬሳዬን ነበር የምታገኘው። ምን አደረግክ? ኧረ ህደግ። ምንም፣ ጂም ነበርኩ። የማትፈልጊ ትያለሽ እንዴ? ዋ ዋ ዋ ዋ። ብእውነት መሃሊ ስክስ የለን፣ ከማኻ ስክስ የለን ብዝሮ። እሺ ቤተሰብ እስቲ እንዳቐጸልና እዞም ሓሳድ ጎረቤት እንታይ እዮም ዝገብሩኹም? ወይ እንታይ ማ ተኪዝኩም? ኣትዮ ጎይታ እኮ እየ ብሕልሚ ርእዮ። ወይ ወይ፣ እንታይ ማ ኢልኩም? ኣትዮ ልደለኻ ይህበካ እየ ጠይቐኒ ኢሉኒ። ኣሰይ ተመስገን፣ ዕልልልልል፣ ኣሰይ ተመስገን። ሕረግ ማይ ተዓልል በዓል። ንዓኻ ሓደ ተሂበካሲ ነዚ ኪሮስ ጎረቤትኻስ ክልተ ገይረ ህቦ እየ ኢሉኒ። ንጎረቤትካ ኪሮስ? እወ። ዋ፣ ንዓኹም መኪና ተሂብኩምስ ንዖም እውን ክልተ መኪና? ክልተ። ንዓና ገዛ እንተሂብናስ ገዛ ክልተ ንገዛ ንኪሮስ እውን? እወ። ዋ። ዋ። እዚ ማ ከመይ ኢልካ ክኸውን? ዋ። ዕፅፊ እኮ እዩ እኒኦ፣ በለላፂ እኮ እሱ ክበልፅ እኮ እዩ እኒኦ። በልፀና እኮ እዩ። እሞ ኣብዝሕ ኣቢልኩም ዶ ጠይቁ። ኣብዝሕ ኣቢልኩም ጠይቁ። ኣብዝሕ ኣቢሉ ይህበኑ ብለ። ካነ በልፀና። በልፀና እኮ። ስምዕባ። ሓንቲ ዓይነ ጥፈ እንተለይስ ክልተ ዓይነ ጥፈ ዶ? ፅቡቕ ሓሳብ። ባይዘወይ ሰብሲ ብዘለና እስቲ ተመስገን ንበል። ብናይ ሰብ ኣይንቕና፣ ናብ ባዕልና ለለና ነገር ተመስገን ኢልና ንንበር። ያው ብዙሕ ተተዋህብለ ተመስገን ስለ ዘይንብል፣ እቲ ዘለና ጥራሕ ተመስገን ኢልና ተንነብር ብእውነት ዝሐሸ ህይወት እዩ ዝህልወናና። እስቲ ሓሳብኩም ለናትኩም ኣብ ኮመንት እንዳቐመጥኩም። ያው እንዳልኩሽ ነው። ተኩር ይላል። የሚበልጠው ገብቶሻል? ገንዘብ እዚህ ጋር ኧረ ግደፍ። እንከባከብሻለሁ እንዳታስቢ። ዋው፣ ምንድን ነበር እሰራለሁ ያልከኝ እኔ ነበር? የምሰራው ያው ከባድ መኪና ጭነት ላይ ነው የምሰራው። አጎቴ ስዊዘርላንድ፣ አፍሪካ ላንድ፣ ካናዳ እና አረብ ሀገር አፕል ነው እየላከልኝ እዚህ ክፍለ ሀገሮች እና አዲስ አበባ ውስጥ የማከፋፍለው። አረብ ሀገር አፕል ይበቅላል እንዴ? አረብ ሀገር እንትን ኩሉ መን አለይከ ትበላሽ። ዋና ዊት የምትል ለም አፈር አለች። እሱ ጋር ነው አፕል ትበቅላለች እና ከዛ ነው ምናምን በጣም ጣፋጭ ናት። አንድ ቀን እጋብዝሻለሁ። እሺ፣ እና ከባድ ጭነት መኪና ነው እኔ የሚይዘው፣ እዚህ አዲስ አበባ ውስጥ ነው የማከፋፍለው። እሺ፣ እና ሰፈሬ ምንም እዚህ ችግር የለም። አካባቢ ነው አሁን በቃ። ሰፈርሽ እዚህ ነው? አዎ። በቃ ግቢ እና ነገ እንገናኛለን። መኪናዬም ከጋራጅ ስለምትወጣ ፒክ አደርግሻለሁ። እሺ፣ ቻው። እሺ፣ እኔ ነው። ፒክ አደርግሻለሁ። በጣም ጣፋጭ ነው ወንድሜ፣ ትወደዋለህ። አፕል ነው እንጂ። በባዶ ተጠቀሙ። ደንበኛ እንሆናለን። ምን? እሺ ወንድሜ፣ እሺ። አናናስ። እናት እንዴት ነሽ? በእናትሽ አሁን አየሽው አይደል የሚሸጠውን ስራ? ከውጭ ሀገር ነው እያመጣ ፍራፍሬ ማካፍለው አላልከኝም ነበር? እና ታዲያ በቆሎ እሸት ነው እንዴ? እያየሽኝ አይደል እንዴ ሳከፋፍለው? ፍራፍሬስ እሺ ይሁን። ስትሳብ የት አለ? ይሄ ምንድን ነው ታዲያ? ከዚህ በላይ እንዴት አድርጌ ልሳበው? ልሸከመው? ለዚህ ነው ከአሁን በኋላ አጠገቤ እንዳትደርሺ። እዚህ እባክሽ አንቺ ለራስሽ አጠገቤ እንዳትደርሺ። አንቺ ሲጀመር አንቺ ለገንዘብ ብለሽ ነው እኔን የቀረብሽኝ። እሺ? በሱዳን በኩል ወደ ውጭ ሀገር ባለፈው አልሳካ ብሎኝ አይደል እንዴ የቀረው? ምን አይነት እናት አልጫ ፋይናል በ10 በ15 አለቀች። ትፍለ ኢኻ፣ ብእውነት ስኻ ትፍለ ኢኻ። እስቲ እንዳቐጸልና ቤተሰብ። ብእውነት ናይ ቆልዓ ብጣዕሚ ይፍለ እዩ ታኩር። እሺ፣ ኣንቁረኒ። ይሕሽ። ዳሕና ዲኺ? ኣጣሚ እኒኺ? ዳሕና ዲኺ? እሞኻ፣ ኣንቁረኒ። ረብተተኒ። ለኸፋ ዲኒ ብራዘር? ኣታ ይነፍር ኣሎ። በስመ ኣብ። እሞኻ፣ ኣመይ። ኧረ በስመ ኣብ፣ ኣታ ነፊሩ። ዋይ፣ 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 ኣንቁረኒ። ወይ፣ ዋይ፣ ሞቱ። ክብልዐለይ፣ ክብልዐለይ። እንታይ እዚ ብራዘር? ዝርፍያ ድዩ ለኸፋ? እ? ምፍላይ ኣዊና። ናትካስ በዚሑ። እስቲ እንዳቐጸልና ቤተሰብ፣ እስቲ ሓሳብኩም ለኩም እንዳቐመጥኩም። ይሞታል ወይ? እንታይ እዩ ዝመውት ብራዘር? ስማኝ። አቤት። ውጭ ያለው ልብስ ላይ እንዳይዘንብ ሂድና ቶሎ አስገባው። ኧረ ችግር የለውም፣ ፀሐዩ ሳይገባ አሁን አስገባዋለሁ። አሁን። ይኸውልህ፣ መዝነብ አይደለም እንዳያካፋበት። እሺ። ከሰዓታት በኋላ። የት ሄደ ይሄ ልጅ ደግሞ? ጠልቅዩ፣ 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 ጠልቅዩ። ወይኔ። እስቲ አንተ ያስገባኸውን ልብስ ይዘህ ና። እሺ። ተበላሽ። ተበሊዕኻ ብሮ። ቶሎ በል እንጂ እየጠበቅኩህ ነው። ክዳንካ ጠርኒፍካ ጠቕሊልካ ከይድካ ብራዘር ይሕሽ። ንነገሩ ተመሊሳ ለይትእትወካን። እስቲ እንዳቐጸልና ቤተሰብ ሓሳብኩም ብኮመንት እናቐመጥኩም። መጽውዓ። ሄሎ። ሄሎ፣ ሰላም ዶ? ሰላም እዩ። ኣታ ወደይ፣ እንታይ እዩ? ህንደሻ ተደዊልካ ለይተልዕል ስልክኻ፣ በቃ ህንደይ ዓመትካ ተገኒኻ። ዋይ፣ መን ዲኻ? ኣነ እየ፣ ናብ መጽውዓ ላመዝገቡ ክነበርኩ ሰብኣይ እየ። ኣታ ቦምቦር ዋይ፣ እንታይ ኮይንካ? ይቅርታ ግበረለይ። እንታይ ይቅርታ ግበረለይ? ዋይ፣ ዝብል ተመጻዕኹዎ ዓሚ። እወ። ብዕራይ ኢለ እየ ተመጻዊዐ ነይረ። እወ፣ ንጽበ ኣለና ብዕራይ ኢልካ ነይርካ። እወ፣ ኧረ ሕደግ። እየ ተመጻዊዐ እየ ነይረ እሞ። እወ። ኣይ፣ ለኣኻና ሻሂ ምሃብ ይሐሸኒ። እንታይ እሞ ደሊኻ? ኣይ፣ ብዕሪር ትብለለይ ኣብቲ መዝገብ። ኣይ፣ ባይ ዘ ወይ። በዓለገ፣ ነውራም በዓለገ። መጽዋዕሲ ዓመት ካብ ዓመት ኣጽኒሕካሲ፣ በቃ፣ ግዴታ ክትህብ ኣለካ። እንታይ፣ ምንም ዘሸቓቕቕ ነገርስ ኣይኮነን፣ ኣይሸማቐቕን። ትኸፍል። ተለቂሕካ እውን ክተምጽእ እኒኤካ መጽዋዕ እዩ ብእውነት። ዓመት ካብ ዓመት ጸኒሕካሲ ክትሰቓቐ የብልካን በታሪክ። ሓሳበይ ናተይ ከምኡ እዩ። እስቲ ናትኩም ሓሳብ ኮመንት እንዳገለጽኩም። ኣብዚኣ እኒኤ እስኪ ሓደ እሺ። ሰሚዕና ንመለስ። እንዱ በለስ ትግራይ። እንታይ በለስ? ኣብ ትግራይ በለስ ኣሎ ድዩ? ወዲ ፋራ፣ ወዲ ሓሸራ። ኣብ ትግራይ በለስ ኣሎ ድዩ? ኣታ ከመይ ዲኻ ዓይነት ቁስሊ ኢኻ? ኣብ ትግራይ ብጀካ እምኒ እንታይ ኣሎ ድዩ? ኣታ ኧረ ግደፍ። ዊላ ርእሱ። እዚ ኸ ድንኩል ድዩ? ድንኩል እውን ካልኣይ ንስምዓዮ እስኪ። ብፊልተርን ብዘይ ፊልተር እንታይ ለውጢ ርኢኻለይ? ዓጋመ ትመስሊ እንታይ እሞ ስኽራ እሞ ክትከፍ መዓት እኒኺ። ኣታ ኽንቲት መዓኮር ህበይ፣ ኣንሕና እንታይ ወጸና? እንታይ ወጸና? እስኪ እዚኣ እኒ ሓንቲ ኸኣ ንረኣያ ሳልሰይቲ። ካብ ወዲ ዓዲግራት ምምርዓው ሸለል ኢልካ ምሟት ይሕሽካ። ንዓኺ ተዝረኽበኪ ነይረማ ምንም እየ ዘይምበልኩኺ፣ ምንም እየ ምተዛረብኩኺ። ካብዞ ዝኔ ገልዒ ቁርጽ ኣቢለ ብመዓኮር ኮፍ እየ ክብለኪ ነይረ። ቻው። ይሕይሽ። ሕዚ በለስ ንብላዕ። በሪመይ ቀልዲ ዘየለ። መችኻ። ግብረ መልሲ ይብሉኻ ከምዚ እያ። እስቲ እንዳቐጸልና ቤተሰብ። ለማሻሻል ሲሞክር። እሺ። ግዴታ መመለስ አለብኝ። እኔ ከማን አንሳለሁ? በቃ ለድፍረቱ ከማንም ኣይትንእስን ቤተሰብ። ምርጥ የሀበሻ አረቄ። በቃ የክላሱን ተማሪ በአንድ እግሩ ነው የማቆመው ዛሬ። ሰላም ተማሪዎች፣ እንዴት ዋላችሁ? ሰላም ነው ጋሽ። እንዴት ናችሁ? አለን ጋሽ። ዛሬ እንግዲህ ስለ ስኳር ነው ማስተምራችሁ። ምን ነው ገና እኮ አልጀመርኩም ትምህርቱን። ምኑን ነው የምትመልስ? አንድ ቀን እጅን ነው ወጥተህ ማታውቅ ልጅ ዛሬ ምን ምን ተገኘ? አጥንቼ ምናምን ተዘጋጅቼ ነው የመጣሁት ጋሽ። ጎበዝ ልጅ፣ ዛሬ ለመመለስ እድል እሰጣለሁ። ጎበዝ ልጅ፣ እድል እሰጣለሁ። እሺ። ስኳር እንግዲህ የሚመጣው ከሸንኮራ አገዳ መሆኑን የምታውቁ ይመስለኛል ሁላችሁም። አዎ። ሸንኮራ አገዳ ፋብሪካ ውስጥ ገብቶ ተቃጥሎ ብዙ ፕሮሰሶችን አልፎ ነው እንግዲህ ለመሰረታዊ ግልጋሎት ወሳኝ ነገር ነው ስኳር። ስኳርን ከስኳር ድንችም እናገኛለን። ገብቷችኋል? አዎ። ተረድታችኋል? አዎ። እሺ፣ አንተኛው ስኳር የት እናገኛለን? ስኳር? አዎ፣ ስኳር የት ይገኛል? ያው ጋሼ እኔ የድሃ ልጅ ነኝ። ከኛ ቤት የለም፣ ከነናቲ ቤት ግን ሊኖር ይችላል። ኧረ፣ እንደ አሞራ በቃ ገዝቼ አመጣልሃለሁ። እሺ ጋሼ። ኣይ፣ ንሓደ ሓደ ድድብና እኮ ብጣዕሚ ሕልፍ ዘለ እዩ፣ ንእሸን ይኸድ እዩ። እስቲ እንዳቐጸልና ቤተሰብ ሓሳብኩም ብኮመንት እንዳቐመጥኩም። እንዴ ሀዊ። ቤላ፣ እንዴት ነው? አላማረብኝም? እንዴ በጣም እንጂ፣ ሁሌ አንድ አይነት ነሽ። ምን አላማረብኝም? ጅል። ማነው አንተ ጅል? ጅል። እንዴ። ተጠንቀቅ፣ የምታስበውን እያንዳንዷን ነገር። ናይ ውሽጡ ሰሚዓቶ። እቺ ሴጣን ትቀልባለች እንዴ? ጭራሽ ማነው አንተ ሴጣን የሚቀልበው? እንዴ እስከ ዛሬ ሳስብ የነበረው እንዳለ ሰምተሽዋል? በጠቅላላ። ከባሏ ላፋታት እያሰብኩኝ እንደሆነ ታውቅብኝ ይሆን? በነገራችን ላይ እሱን አልፌህ ነው። እንዴ እሺ፣ ምንድን ነው ማድረግ ያለብኝ? ካንተ የሚጠበቀው አለማሰብ ብቻ ነው። አለማሰብ? እንዴት ነው አለማሰብ ብቻ? እያሰብኩኝ ነው፣ በእናትሽ እያሰብኩ ነው። ይኸውልህ አታጨናንቀው፣ ፈታ አድርገው፣ ፈታ ለቀቅ አድርገው። ፈታ። ይኸውልህ አሁን እንዴት አላስብ እያልክ እያሰብክ ነው። አታጨናንቀው፣ ፈታ አድርገው። አሁን እንዴት አላስብ እያልክ እያሰብክ ነው። ከይትሓስብ እዩ እዚ ፌስታል ሸፋፊንከ። ከባድ፣ ከምዚኣ የላን። ከባድ፣ ከባድ። እሺ ቤተሰብ፣ እስቲ እንዳቐጸልና። በሪ ገዛና። ኣንቲ እዛ ናይ ዓለምና ቆንጆ፣ እዛ ደማ መልክዓ ጨጉራ ከም ብር ደለ፣ እዛ እኮ ቻፓ፣ ውዩ ቻፓ፣ ውዩ ቻፓ፣ ውዩ ቻፓ፣ ገራም ቆልዓ ወደንያ። ቻፓ። እወ፣ ለኣኩም ርዓያማ ኢልሻ ኣለኹ። እንታይ እሞ ተኣሊሽካኒ ኢኺ ደኣ ናብዚ? መን ንስኺ? ባዕላ ወሳ። ናይ ባዕለ እንደለ። ንባዕላ ደልያትካ ብሮ። ሓዛ። እሺ፣ እንዳቐጸልና። እሺ ቤተሰብ፣ እስቲ ናብቲ ዝቐጽል መደብ ክወስደኩም። ንሱ ድማ እንታይ እዩ? ጀነራላት ትግራይ ምግበይ ሃይለ ሓዊሱ ናብ ፌደራል መንግስቲ ኣሕሊፎም ንኽወሃቡ ጠይቑኒ ይበሃል ኣለና። እስቲ ብዛዕባኡ ዝወፀ ቪድዮ እኒኤና፣ ሓቢርና ንከታተል። ጀነራል ምግበይ ተላልፈው እንዲሰጡት ብልጽግና ጠየቀ። ሐምሌ 15። የአብይ አገዛዝ የህወሓት ጀነራሎች ተላልፈው እንዲሰጡኝ ሲል መጠየቁ ተሰማ። የፌዴራል መንግስቱ የትግራይ ጀነራሎች ተላልፈው ይሰጡኝ ሲል በትናንትናው ዕለት ከትግራይ ክልል መሪዎች ጋር በመቀሌ ከተማ ውይይት ባደረገው የኢትዮጵያ የሃይማኖት ተቋማት ጉባኤ ልዑክ በኩል መጠየቁ ተሰምተዋል። ከትግራይ ክልል ባለስልጣናት ጋር በወቅታዊ ጉዳዮች ላይ ውይይት ለማድረግ ወደ መቀሌ ያቀናው የኢትዮጵያ የሃይማኖት ተቋማት ጉባኤ ልዑክ ከአብይ አህመድ መንግስት ስምንት ነጥቦችን የያዘ መልእክት ይዞ ተጉዟል የሚል መረጃ ወጥቷል። ከእነዚህ ነጥቦች መካከል በህገወጥ የማዕድን ማውጣትና የሰዎች ዝውውር የተሰማሩ እንዲሁም ከኤርትራ መንግስት ጋር ግንኙነት ፈጥረዋል ያላቸውን የትግራይ ጀነራሎች ተላልፈው እንዲሰጡኝ ሲል የፌዴራል መንግስቱ ጠይቋልም ተብለዋል። ከዚህ ጋር ተያይዞ ከህወሓት ወጥተው ስምረት ፓርቲን የመሰረቱትና የጠቅላይ ሚኒስትሩ የምስራቅ አፍሪካ ጉዳዮች አማካሪ ሚኒስትር አቶ ጌታቸው ረዳ ባሳለፍነው ግንቦት ወር የመንግስት ልሳን ከሆነው ፋና ቴሌቪዥን ጋር ባደረጉት ቃለ ምልልስ በህገወጥ የወርቅ ንግድና የሰዎች ዝውውር የተሰማሩ የህወሓት ጀነራሎች የትግራይን ህዝብ ሰላም እየነሱት ነው ማለታቸው ይታወሳል። ከዚህም በተጨማሪ ህወሓት ህጋዊ ሰውነት የሌለው ፓርቲ በመሆኑ ከየትኛውም አይነት ፖለቲካዊ እንቅስቃሴ እንዲቆጠብ፣ ከጊዜያዊ አስተዳደሩ ህገወጥ ተሳትፎ እንዲወጣና ማህተም እንዲያስረክብ፣ ተፈናቃዮችን በማስመለስም የሚያደርገውን እንቅስቃሴ እንዲተው፣ እንዲሁም የትግራይን ታጣቂዎች የሚያደራጁ ወታደራዊ አመራሮች በጡረታ እንዲሰናበቱ መጠየቁን የወጡ ዘገባዎች አመልክተዋል። ይሁንና የአብይ አህመድ መንግስት በሚከተለው የጦርነት ፖሊሲ ምክንያትና የህወሓት ጀነራሎች ታጣቂዎችን መልሶ ወደ ማደራጀት እንቅስቃሴ ውስጥ መግባታቸው ሌላ ዙር ጦርነት ሊቀሰቅስ እንደ እሺ ቤተሰብ፣ ከም ዝሰማዕኩሞ ይመስል ናይ ፌደራል መልእኽቲ። እስቲ ብዝቕጽል ድማ ኣብ ትግራይ ብሓደ ብግፍዒ ዝቐተለ እኒኤና፣ ብዛዕባኡ ዝወፀ ቪድዮ እውን እስቲ ሓቢርና ንከታተል። ብጣዕሚ እዩ ዘሕዝነካ ክቡራት ኣሕዋት፣ ነዚ ንሪኦ ዘለና ራሕሲ ሓውና ኣብ ገዝኡ መፂኦም እዮም ብኻራ ገይሮም ቀቲሎሞ ከይዶም። ብጣዕሚ እዩ ዘሕዝን። ብፍላይ ትግራይ ኣብዚ ሰዓት እዚ ኣብ ከቢድ ሽግር እያ ትርከብ ዘላ። መናእሰያት ደቂ ኣንስትዮ ኣሕዋትና ቀሲነን ክጓዓዛ ኣይከኣላን። ሎሚ ኣብዞም ንሪኦም ዘለና የሕዋትና የጋጥም ኣሎ ወይ ከዓ የጓንፍ ኣሎ። ጽባሕ ንግሆ እውን ናባና እያ። ጽባሕ ንግሆ ኸ ናብ መን እዩ ተረኛ? ምስኪናይ እዚ መንእሰይ ሓውና ረሓሰ ናብራ ክቕይር፣ ነብሱ ተለዊጡ፣ ስድራ ቤቱ ንኽልውጥ ንእሽተይ ድኳን በታ ዝዓቕሙ ከፊቱ ሰለይ እንዳበለ ይናበር እዩ ነይሩ። ሓሳዳት ሰባት ረኺቦም ግን ቀቲሎሞ ከይዶም። ብጣዕሚ ዘሕዝነካ። ብዕለት 9 2017 ማለት ብኣቋጻጽራ ግእዝ ለይቲ ኣብ ወረዳ ቆላ ተንቤን ጣብያ ደርነጸብ እዚ ዕሸል መንእሰይ ንእሽተይ ሱቕ ከፊቱ ሰሪሑ ዝበልዕ ለገሰ ሓጎስ ዝተባህለ ኣብ ስራሕ ቦትኡ ኣትዮም ቀቲሎሞ፣ ሓሪዶሞ። ኣብ ዓይደር መርመራ ተገይሩሉ ሎሚ ስነ ስርዓት ቀብሪ ተፈጺሙ ኣሎ። የሕዝን። ብጣዕሚ ዘሕዝነካ ክቡራት ኣሕዋት። መንግስቲ ዘይብላ ወፊርካ ዘይትኣትወላ ትግራይ ኣብ ትፍጠር ጸኒሓ እያ። ብሓፈሻ ክቡራት ኣሕዋት፣ ሕጽር ከብለልኩም፣ ሎሚ ኣብዞም ሓሊፎም ዘለዉ ኣሕዋትና ወሪዱ ኣሎ። ጽባሕ ንግሆኸ ናብ መን እዩ? መን እዩ እቲ ተረኛ? ዋ፣ ነንሕዱ እቲ መንእሰይ ክቃተል ኣለዎ? ብሰላም ወፊሩ ክኣቱ ዘይገድፍዎ እዮም። ናብቲ ፍታሕ ክንከይድ እንድሕር ኮይንና ከዓ በቃ ኣብ ሕጊ፣ ኣብ ትግራይሲ ሕጊ ክወፅእ ዘለዎ ልክዕ ከምዚ ናይ ዓረብ ሃገር ዝቐተለ ክቕተል በቃ። ነዘን ንኣሽቱ ደቂ ኣንስትዮ ኣሕዋትና ትሕቲ ዕድመ ዝዕምፁ ዘለዉ በቃ ክቕተሉ ኣለዎም ኣብ ኣደባባይ ወፂኦም። ምኽንያቱ ዋ ንዛረብ ኣለና፣ ንዛረብ ኣለና፣ ግን ፍታሕ ኣይካየድን ኣሎ ወይ ከዓ ኣይርከብን ኣሎ። ክቡራት የሕዋት፣ ምስኪናይ ዝሓውና ሲ ኣዝዩ ምስኪን እዩ ነይሩ። በቶም ቀረብቶም ወይ ከዓ ካብቲ ቀረብቱ ከም ዝረኸብክዎ ሓበሬታ ማለት እዩ፣ ንእሽተይ ድኳን ከፊቱ ከዓ ናብርኡ ከመሓይሽ፣ ስድርኡ ክልውጥ ይፅዕር ነይሩ። ዋ፣ መንእሰይ ትግራይ ሰሪሑ ክወፍር ኣይክእልን ኣብ ዓዱ? እዚ ዘጓንፍ ዘሎ ኣብ ሊብያ ወይ ኣብ የመን ኣይኮነን ክቡራት የሕዋት፣ ኣብ ገዛእ ዓዱ፣ ኣብ ገዛእ ዓዶም እዮም ዝቕተሉ ዘለዉ፣ ብገዛእ የሕዋቶም። ዘይኣኽሎ ሰሪሑ ወፊሩ ብሰላም ዘይኣቱ፣ እተን ደቂ ኣንስትዮ የሕዋትና ብሰላም ሰሪሐን ዘይኣትዋ፣ እቲ ተምሃራይ ብሰላም ተማሂሩ ገዝኡ ዘይኣቱ፣ ክሳብ መዓስ እዩ ኣብ ሓውኻ ከምዚ ዓይነት ጭካነ? እንታይ ይበሃል ኮይኑ? ንረሓሰ ሓውና እግዚኣብሔር ኣምላኽ መንግስተ ሰማያት ይዋርሶ። ንመላእ ስድራ ቤትን ፈተውትን ቀረብቱን ድማ እግዚኣብሔር ኣምላኽ ምሉእ ምጽንናዕን ሓይልን ክቦም በዚ ኣጋጣሚ እዚ መሪር ሓዘነይ ክገልጽ እፈቱ። ኣብ ትግራይ ዘለኹም ኣሕዋትና ኸኣ ፕሊስ ነብስኹም ዓቅቡ፣ ነብስኹም ሓልዉ፣ ነብስኹም ተኸላኸሉ። ክንደይ ጨካናት ኣለዉ እሞ ጨካናት ከይረኽቡኹም ጥንቅቕ እንዳበልኩም፣ ብፍላይ ከኣ ደቂ ኣንስትዮ ኣሕዋትና ኣብ ግዜ ጸላም ይኹን ኣብ ግዜ ገለ ኣብ ጽምዋ በይንኽን ኣይትጓዓዛ። ኣቱም ሰባት ከምዚ ትገብሩ ዘለኹም ግን በጃኹም ስድራ ቤት ኣይተዘኽትሙ። በጃኹም ህይወት ሰብ ኣጥፊእኹም ህይወትኩም ኣይተባላሽዉ። በጃኹም እንታይ ከም ክትረኽቡ? ጽዒርኩም ዘይትነብሩ፣ ጽዒርኩም ዘይትነብሩ፣ ምስ ዓይነ ብርክኹም ኣለኹም። ሰብ ቀቲልኩም እውን እኮ ደም ሰተት ኣይተብለኩም እያ። ኣብ እስር ቤት ኢኹም ክትበልዩ ወይ ከዓ ነብስኹም ኢኹም ክተጥፍኡ። እንታይ ኣምጽኦ ኣብዚ ከምዚታት? ብጣዕሚ ዘሕዝን። እግዚኣብሔር ኣምላኽ ምሳኹም ይኹን። እንታይ እሞ ክንብል ኮይንና ኢና? ኣነ ናይ ብሓቂ ብጣዕሚ እዩ የሕዚንኒ። በቃ ሕማቕ ተሰሚዕኒ። ገና ንእሽተይ ወለዶ እዩ። ኣብታ ንእሽተይ ዕድሚኡ ከማንሲ ድኳን ከፊቱ ነብሱ ለዊጡ ስድራ ቤቱ ክልውጥ እዩ ዝጽዕር ነይሩ። ገና ሕልምታቱ ክውን ከይገበሮም ግን ኩልፍ ኣቢሎሞ። እግዚኣብሔር ኣምላኽ ይኹለፎም። ብዝያዳ ፍትሒ ንረሓሰ ሓውና፣ ኣብ ሕጊ ቀሪቦም ግቡእ ስጉምቲ ክውሰደሎም ኩላህና ንጽዓር። በጃኹም ድምፂ ንኹን፣ ኩላህና ንጽዓር። ብጣዕሚ ዘሕዝን። ሎሚ ኣብዚኦም ኣሎ፣ ጽባሕ ናባና እዩ። መን እዩ ተረኛ እንዳበሉ ከብዶም ሓቒፎም እዮም ዝሓድሩ ዘለዉ ህዝቢ ትግራይ ኣብ ዓዶም ዘለዉ። ኣብ ዓዶም ቀሲኖም ክነብሩ ይክእሉን? ብጣዕሚ ዘሕዝን። እሺ ቤተሰብ፣ ከምታ ዝሰማዕኩማ ትመስል እዛ ቪድዮና ጽባሕ ናባና እያ፣ ጽባሕ ናብ ሓውና እያ፣ ጽባሕ ናብ ሓፍትና እያ እና ኩላህና ድምፂ ንኹን። እዞም ገበነኛታት ፍትሒ ንኽረኽቡ ኩላህና ድምፂ ንኹን። ብእውነት ጽባሕሲ ናባና እያ ወይ ናብ ሓፍትና እያ ወይ ናብ ኣቦና እያ እና ብዝኸኣልናዮ ኩላህና ድምፂ ንኹን። ገበነኛታት ፍትሒ ንኽረኽቡ ኩላህና ድምፂ ንኹን። እሺ፣ ናብቲ ዝቕጽል መደበይ ክወስደኩም። እሱ ድማ ዘመድ ኢሳያስ ተረኺቡ ይበሃል ኣለና። እስቲ ብዛዕባኡ ዝወፀ ቪድዮ እኒኤና፣ ሸር ብዙሕ ሰብ እዩ ሸር ዝብሎ ዘለና። እስቲ እዛ ቪድዮ ሓቢርና ንረእያ። ኢሳያስ ከይዱ ክሳዕ ኣዋሳ፣ ኩሉ ኣዋሳ ክሪኦ ኢሉ ከይዱስ መቐለ ትግራይ ከይረኣየ ምሕላፉ ብጣዕሚ እዩ ዘሕዝነኒ። ኣዲኡ ሓትነ እያ ንዓይ። ምስ ኣደይ ኣሕዋት እየን፣ ኣዝማድ እየን፣ ይሓ እያ ዓደን። ኣብ ይሓ ኣሕዋት ኢና፣ ግን ረሲዕዎ፣ ምንም ሰላም እውን ኣይበለንን፣ ኣይበለናን። ንዓይስ ይትረፍ ነታ ትግራይ እኳ ሰላም ከይበላ ምኻዱ ቁሩብ የሕዝነኒ እምበር። ኤሪትራዊ እኮ ምስ ኢትዮጵያ ሕውነት ከም ዘለዎ ይፈልጥ እዩ። እሺ ቤተሰብ፣ እታ ቪድዮ ከምታ ዝሰማዕኩማ ትመስል ነይራ። ናይ ሎማዓንቲ ቪድዮና እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቂ ዓበይቲ። ሸር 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 ኣሰይ ሸር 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 ላይክ።